ኦኬ፣ እምበኣር ናብ ሕቶታትና ክንቅጽል፣ ትቕጽል ሕቶ እውን ናብ ኣቶ ሰንጋል ከብላ እየ። ኢንዱስትሪያዊ ዕደና ኣብ ልዕሊ ሰብን ከባቢን ዝፈጥሮ ኣሉታዊ ጽልዋ እንታይ እንታይ እዩ ትብል እያ። ምስኣ ውስኽ ኣቢልካ ክትምልሰልና ካብ ሰማዕትና ዝመጸት ሕቶ፣ ካብ ሰለሞን ገብረ ገርግስ ዝመጸትና እያ። What is the status of Zara right now? ነዚኤን ክልቲኤን ክትምልሰልና ናባኻ ንገድፍ። ሕራይ። ኢንዱስትሪያዊ ዕደና ኣብ ልዕሊ ሰብን ኣከባብን ዝፈጥሮ ኣሉታዊ ጽልዋ ብቐዳማይ ተናኺፍናዮ ነርና ኢና መስለኒ ፕሮፌሰር። ዝያዳ ኣዕሙቕ ኣቢልና ክንሪኣ እንተዘይኮይኑ፣ ሓደ እዚ ዕደናዊ ኢንዱስትሪ መብዛሕትኡ ግዜ ካብ መሬት እንዲኻ ተውፅኦ። ትሪእዋ ዘለኹም እዛ ብድሕሪ ገነት ዘላ ዶዘርስ ገለመለ ኤክስካቫተርስ፣ እሱ እዚ ናይ ዕደና እዩ። እዚ ዕደና ከምኡ ገይሩ ክወፅእ ክደሊ ከሎ፣ ከውፅኦ ከለዉ ናብ መኪና ክፅዒኖም እዮም ናብቲ ፋብሪካ ዝወስድዎ፣ መፃረዪ ፋብሪካ። ስለዚ መዓት ደሮና እዩ ዘለዎ፣ ኣዝዩ ብዙሕ ደሮና እዩ ዘለዎ። ኣብቲ ደሮና ከዓኒ ከም ደሮና ጥራሕ ዘይኮነ፣ ኣብቲ ደሮና እዞም ዕደና ክንብል ከለና ሕጂ ሜታልስ ናን ሜታልስ እንድዮም። ብፍላይ ነዚኦም ከምዚኦም ዕደና ናይ ወርቂ ናይ ገለ ክንዛረብ ከለና ሓፂናዊ ዕደና እንዲና ንብሎም። ንሳቶም ምስቲ ኣየር ኣለዉ ማለት እዩ። ስለዚ ኣብቲ ከባቢ ይዕፍኑኻ፣ ንፋስ ከዓኒ ናብቲ ከባቢ ዘሎ ዓድታት ከዓኒ ሒዝዎ ይኸይድ። ስለዚ ሰራሕተኛታትን እቶም ኣብቲ ከባቢ ዝቕመጡ ዓድታት ዘለዉ ህዝብን በዚ ደሮና ከዓኒ ይዕብለኹ። እዚ ደሮና እዚ ከምቲ ዝበልኩኹም ንፋስ ኮይኑ ሓመድ ስለ ዝኾነ ጥራሕ ዘይኮነ እቲ ጉድኣቱ፣ እዞም ማዕድናት ኣብኡ ዘለዉ ናብ ሰውነትና ክኣትዉ ምስ ዝኽእሉ ኣዝዩ ሓደገኛ ዝኾነ ሕማም ከስዕበልና ይኽእል እዩ። ስለዚ እቲ ቀዳማይ ብከላ ናይ ኣየር እዩ። ስለዚ ዕደናታት ኩሎም ብከላ ናይ ኣየር ንኸይገብሩ ጽኑዕ ቁጽጽር የድልዮም። ጽኑዕ ቁጽጽር የድልዮም። ከምቲ ዝበልክዎ እቲ ክትቆጻጸር ከለኻ ግን ከይተጀመረ ከሎ እቲ ዕደና ኢኻ ኩሎም እቶም መቆጻጸሪ ነጥብታት ዝበሃሉ ተቐምጦም። ንናይ ኣየር ብከላ ክንደይ ዝኣክል ኣሎ ኣብ ኣየር ዝዕቅነልካ ኣሎ መሳርሒታት። ስለዚ እቲ መሳርሒታት ኣብቲ ናይ ዕደና ቦታ ጥራሕ ዘይኮነ ኣብተን ኣከባቢ ናይቲ ዕደና ኣለዋ ዝበሃላ ቦታታት፣ ገጠራት፣ ከተማታት፣ ዓድታት ኣብኡ እውን ክትተክል ክትክእል ኣለካ። ሽዕኡ ከክንደይ ዝኣክል በብመዓልቱ ኣብኡ ጸኒሑካ እቲ ክስታይ ክትርኢ መታን። ስለዚ እዚ መቆጻጸሪ ኣለዎ ናይ ገዛእ ርእሱ። ስለዚ ኣየር ክብከል የብሉን እዩ። ዕደና ክትገብር ትኽእል ኢኻ። ዕደና ንኣየር ከይብክል ግን ክትጥንቀቕ ክትክእል ኣለካ። ምኽንያቱ እቲ ብከላቲ ንሰራሕተኛን ነቲ ኣከባቢ ህዝብን ናብ ዘይተደልየ ኣሉታዊ ጽልዋ ናይ ሕማም ጸገማት ክፈጥረሎም ስለ ዝኽእል። ብዙሓት ሰባት እቲ ኬሚካልስ ወይ ድማ እቶም ሜታልስ ከም በዓል ጎልድ እንተ ደኣ ኮይኑ፣ ካልኦት እንተ ደኣ ኮይኖም ኣብ ሰውነትና ምስ ኣተው ክሳዕ ናይ ካንሰር እንድዮም ከብጽሑ ዝኽእሉ። ንሱ ጥራሕ ዘይኮነ ግን ካብቲ ሓመድ ዝወፅእ ኩሉ ግዜ ትራኮማ ንብል ንኣብነት ዓይንና፣ እዚ ኣብ ዓይንና ዘሎ ትራኮማ እኮ ብሓመድ ገይሮም ዝመፁ ባክቴርያስ፣ ቫይረስስ ገለመለ ክኾኑ ክኽእሉ እዮም። ንሳቶም እዮም ንዓና ዳሕራይ ፀገም ዝፈጥሩልና። ስለዚ ነቲ ህዝቢ ክትከላኸል እዚ ናይ ኣየር ብከላ ምቁፅፃር የድሊ። እቲ ካልኣይ መብዛሕትኡ ግዜ ዕደና ጓሓፍ ኣለዎ። ዕደና ከተካይድ ከለኻ ኬሚካልስ ኢኻ ትጥቀም። ኣብቲ መፃረዪ ምስ መፀ ካብ ሓመድ እንዲ ዝወፅእ ዘሎ እቲ ወርቂ ንበሎ፣ ኮፐር ንበሎ፣ ንዕኡ ካብቲ ሓመድ ንኽፈልይዎ ጥሒኖም ኣቢሎም ኬሚካል እንዳእተዉ ገለመለ ገይሮም እዮም ዝፈላለይዎ። ሕጂ እቲ ዕደና ሓንቲ መኪና መፅያ ሓመድ ሒዛ ካብዚ ኣብኡ እንዲ ዘሎ እቲ ወርቂ ንብሎ ዘለና ሕጂ ቢሻ ንዛረብ እንተለና ሓንቲ መኪና እቲ ኮምፓክት ዝኾነ ሓመድ ሒዛ ሓንቲ መኪና ናብቲ ፋብሪካ ምስ ኣእተወቶ፣ ኣብቲ ናይ መጻረዪ ምስ ኣእተወቶ፣ ደሓር ብድሕሪኡ ይጠሓን፣ ማይ የእትውሉ፣ ኬሚካላት የእትውሉ፣ ከምኡ ገይሮም እተን ወርቂ ኣብ መጨረሻ ዝሒቖም ኣብኣን ዘለዋ ወርቂ የውፅወን። እቲ ካልእ ኩሉ ጓሓፍ ኮይኑ እዩ ዝወፅእ። ሓንቲ መኪና ኣእቲኻሲ ኣርባዕተ መኪና ጓሓፍ ሒዝካ ትወፅእ። ሕጂ እቲ ጓሓፍ ብጣዕሚ ብዙሕ እዩ። እቲ ብዙሕ ምዃኑ ጥራሕ ዘይኮነ ግን ንባዕሉ ኣብኡ ገለ ተረፍ ኣሎ ናይቲ እቶም ማዕድናት ንብሎም ዘለና ኣብቲ ጓሓፍ ከይወፁ ንኩሎም ከተውፅኦም ብዙሕ ገንዘብ ስለ ዘውፃልካ፣ ንስኻ እቲ ኤክስትራክሽን ሬት ዝተወሰነ ምስ ረኸብካ ኢኻ ትገድፎ። ነቶም ካልኦት ክትረክብ ክትብል ብዙሕ ገንዘብ መታን ከይተውፅእ። ስለዚ ኣብኡ እውን ንባዕሉ ተረፍ ናይ ወርቂ ኣሎ ማለት እዩ። ተረፍ ናይቶም ካልኦት ሚነራልስ ኣሎ ማለት እዩ። ብዓቢኡ ግን ነቲ መፃረዪ ትጠቀመልካሉ ኬሚካል ምስቲ ጓሓፍ ኣሎ ማለት እዩ። ምክንያቱ ነታ ወርቂ ጥራሕ ኢኻ ኣውፂእካ ትገድፋ ዘለኻ፣ እቲ ኩሉ ዝተጠቀምካሉ ግን ምስኡ ኣሎ ማለት እዩ። ሕጂ እቶም ኬሚካልስ መርዛማት እዮም፣ ብጣዕሚ መርዛማት እዮም። ሕጂ ንዕኦም ጓሓፍ ኢልካ ዝተቐምጦ ቦታ ኣብ መሬት እንተ ደኣ ኮይኑ፣ ዝናብ ምስ መፀ ማይ ሃሪምዎ፣ እቲ ኬሚካል እንደገና ንውሽጢ ኣትዩ ትሕተ ባይታዊ ማይ፣ ኣብ ትሕተ ባይታዊ ዘሎ ማይ ክብክለልካ ይኽእል እዩ። በቲ ኬሚካል ይብከል። እቲ ኬሚካል ጥራሕ ኣይኮነን፣ እቶም ኣብኡ ዘለዉ ሽዑ እቶም ሄቪ ሜታልስ እውን ምስኡ ገይሮም ክኣትዉ ይኽእሉ እዮም። ስለዚ ኣብቲ ማይ ትሕተ ባይታዊ ማይ ኣሎ ዝበሃል፣ ትሕተ ባይታዊ ማይ ከዓኒ ካብ ሓደ ቦታ ናብ ሓደ ቦታ ዝኸይድ እዩ። ተኣኻኺቡ ስለ ዝኸይድ እቲ ዳውንስትሪም ዘሎ ህዝቢ ብምሉኡ ጎዳጉዲ እንዳገበረ ይጥቀም እንተ ደኣ ኮይኑ ካብኡ ስለዚ ዝተበከለ ማይ እዩ ጽባሕ ንግሆ ክሰቲ ማለት እዩ። ስለዚ ነቲ ትሕተ ባይታዊ ማይ ኣብቲ ከባቢ ዘሎ ንስኻ ዕደና ተካይደሉ ቦታ ዘሎ ብምሉኡ ንዕኡ ከዓ ክትቋፃፀር ክትክእል ኣለካ። ምክንያቱ ዕደና ብጣዕሚ ንትሕተ ባይታዊ ማይ ይብክል ስለ ዝኾነ። ውሕጅ ክመፅእ ከሎ ነቲ ጓሓፍ ዝገበርካዮ ሓፂቡ እንደገና ከዓ ብሳርፌስ ከይዱ ነቲ ሳርፌስ ወተር እውን ክብክሎ ይኽእል እዩ። ከምኡ እንዳበልካ ምስቲ ማይ ዝተተሓሓዘ ነቲ መሬት እውን፣ ነቲ መሬት ኣብቲ ከባቢ ዘሎ እውን ክብከል ይኽእል እዩ። ስለዚ ኣየር ክብክል ይኽእል እዩ። ትሕተ ባይታውን ልዕለ ባይታውን ማይ ክብክል ይኽእል እዩ። ንመሬት እውን ብኬሚካልስ ይብክሎ። ካልእ ዕደና ከተካይድ ከለኻ ነቲ ቦታ ከተፃሪ ስለ ዘለካ፣ ንኣብነት ንቢሻ ዝተዋህቦም ቦታ መዓት እዩ ነይሩ። ሕጂ ምስ ሓለውኡ፣ ምስ መንበሪ ገዛውቶም ገለ ዘለዎ ቦታ ኩሉ ንዕኡ ሓፁር ገይሮም ምስ ወሰዱ፣ ኣብኡ ዝነበረ ስነ ብዙሕነት ቆፅሊ ነይሩ፣ ዝተፈላለዩ እንስሳታት ነይሮም፣ እዚ ባዮዳይቨርሲቲ ንብሎ። ሕጂ ዕደና ከተካይድ ንኩሎም ንዕኦም ተጥፍኦም ኣለኻ ማለት እዩ። እዚ ባዮዳይቨርሲቲ ከዓኒ ሃብቲ ሃገር እዩ። ንሃብቲ ኣጥፊእኻ ኢኻ ካልእ ሃብቲ ከተምፅእ ትደሊ ዘለኻ። ስለዚ ኣብኡ ዘሎ ነገራት ከዓኒ እዚ ሎስ ኦፍ ባዮዳይቨርሲቲ ከዓ ኣብ ግምት ክኣቱ ክኽእል ኣለዎ። ካልእ እቲ ብቐዳማይ እውን ፕሮፌሰር ይገልፃ ነይሩ። እዚ ዕደና ትርእይዎ ኣለኹም፣ ንታሕቲ እንዳጎድጎደ እዩ ዝኸይድ። እዚ ኩሉ ወሲዶም ወሲዶም ምስ ወድኡ ጉድጓድ ኮይኑ ተሪፉ እዩ ዝኸይድ። እዚ ጉድጓድ እንተ ደኣ ኮይኑ ከዓኒ ፅባሕ ንግሆ ከዓ ሓደጋ እዩ ንሕብረተሰብ። ስለዚ እዚኣቶም እዮም እቶም ዓበይቲ ኣብ ተፈጥሮ ኣሉታዊ ፅልዋ ክፈጥሩ ዝኽእሉ። ስለዚ ከም ሃገርን ከም ህዝብን ዝኾነ ዕደና ኣብ ልዕሊ እዚኦም ኣሉታዊ ሳዕቤን ከይህልዎ ክንቆፃፀር እዩ ዝግባኣና። እቲ መንግስቲ ነዚ ዝኸውን ሕግን ሕግታትን የውፅእ። ስለዚ ኣየር ከይብከል፣ ማይ ከይብከል፣ መሬት ከይብከል፣ እቶም ባዮዳይቨርሲቲ ግድነት ማዕድን ከተውፅእ ከተጥፍኦም ስለ ዝኾንካ፣ ፅባሕ ንግሆ እቲ ዕደና ምስ ተወድአ ኩሉ ናብ ንቡር ክትመልሶ ክትክእል ኣለካ። ስለዚ ነቲ ሆልስ ፈጢርካዮ ዘለኻ፣ ዕደና ከተውፅኣሉ ከለኻ ጎዳጉዲ ፈጢርካዮ ዘለኻ፣ ንዕኡ ክትደፍኖ ክትክእል ኣለካ። እንደገና ተመሊስካ ከዓኒ እቶም ቀደም ዝነበሩ ባዮዳይቨርሲቲ ኣብኡ ክምለሱ ከዓ እቲ ትካል፣ እቲ ናይ ዕደና ትካል ሓላፍነት ኣለዎ ማለት እዩ። ስለዚ እዚ ወፃኢታት ጥራሕ ማለት እዩ። ሕጂ እቲ ናይ ዕደና ትካል ነዚኦም ከካይድ ኣይደልን እዩ። ብጣዕሚ ብዙሕ ገንዘብ እዩ ዘውፅእ ነዚ ከምዚ ክገብር። ምክንያቱ እተን ዘድልዮ ወዲኡ እዩ ሃዲሙ ክኸይድ እዩ ዝደሊ። ስለዚ ነዚ ክማላእ ክኽእል ኣለዎ። ስለዚ እዚኣተን እየን፣ እዚአን ኣብ ተፈጥሮ እየን። ኣብ ሰብ እንተ ደኣ ኢልና ግን እዚ ኣየር ምስ ተበከለ፣ ኣየር እንተተበኪሉ ካብቲ ኮምፓውንድ ናይቲ ዕደና ዝካየደሉ ወፃኢ ሓፁር ዘሎ ምስ ረገፈ ኣብ ሳዕሪ ይረግፍ ንበል። እቲ ሳዕሪ እንተ ደኣ ተበኪሉ ጠለበጊዕ መፅአን ንዕኡ ይበልዓ። ስለዚ ንሳተን ከዓ ይብከላ። ወዲ ሰብ ከዓ ነቲ ስገአን ይበልዕ። ወዲ ሰብ ከዓ ሽዑ ከዓ ይብከል። ስለዚ ዝተተሓዛዘ ከምዚ ሰንሰለት ኮይኑ ተኣሳሲሩ ዝኸይድ እዩ። ኣብታ ናይ ፕሮጀክት ቦታ ጥራሕ ዘይኮነትሲ ካብ ፕሮጀክት ቦታ ከም ሰንሰለት እንዳኾነ ዝኸይድ እዩ። ስለዚ ነዚ ብምሉኡ ኣብ ግምት ምእታው የድሊ። ኣብ መወዳእታ ግን እዞም ኩሎም ዓንቶይ ነጊሩና እዩ ፕሮፌሰር፣ ምንጪ ናይ ሃብቲ ሰብ፣ መሬት፣ ማይ እዩ። ስለዚ ኣብ ሰለስቲኦም ኣሉታዊ ፅልዋ ከይፈጥር ፅኑዕ ቁፅፅር ምግባር የድሊ እያ እታ ነጥቢ። እታ ሕቶ እሳ ጥራሕ ድያ ነይራ ዋላ ካልእ ኣለዋ? ካልኣይቲ ኣላ እንድያ፣ ኣብኣ ትውስኽላ ፕሮፌሰር፣ እታ ካልኣይቲ ክንምለሰካ ናይ ዛራ። ያ፣ ንዛራ ሰንጋል እንተመለሳ ይሓይሽ። ግን ኣብዚኣ ኣነ ቁሩብ ክውስኸላ ዝደሊ፣ ቁሩብ ዝገርመኒ ዝነበረ ካብቲ ዝሪኦ ዝነበርኩ ማለት እዩ ኣብ ቦታታት፣ እዚ ናይ ማዕድን ዕደና ሓደ ነገር ኣሎ። ካልኣይ ነገር ከዓ ዝዕዘቦ ዝነበርኩስ፣ ንኣብነት ሕጂ እምኒ ንኸተውፅእ ኣብዚ፣ I don't know፣ ደቀምሓረ ትፈልጥዎ ትኾኑ፣ ካብ ደቀምሓረ ንኣፈልባ ገፅካ ክትከይድ ዘለኻ እቲ ጎቦታት ዘሎ፣ ኣብ ደቀምሓረ ዝግበር ዝነበረ ኮንስትራክሽን ገለ ኢሎም ነቲ ጎቦታት ኮዓዒቶም ኣብኡ ዝነበረ ኣእዋም ከም በዓል ሰራዋት ተቆራሪፁ ኣብኡ፣ እዚ እውን ማዕድን እዩ እኮ። ክትፍሕር ኢልካ ነቲ ጎቦ ነቲ ታክልትን ዝገብርዎ ዝነበሩ ግርም ይብለኒ ነይሩ። ፅቡቅ ጎቦ ዝረአ ዝነበረ ተኮዓዒቱ ኣእዋሙ በሪሱ ጥርሑ ወፂኡ ክትሪኦ ከለካ፣ ድሓር ነቲ ፍግረ መሬት ከመይ ገይሩ ከም ዝውስኸሉ ክትሓስብ ከለካ ብጣዕሚ ጎዳኢ እዩ። ካልኣይ ነገር ዝተዓዘብክዎ፣ ፅርግያታት ንክሰርሑ ግሬደራት ገይሮም ጎቦታት ኮዓዒቶም ገለመለ ከዱ። ድሓር እቲ ፅርግያ እንታይ እዮም ዝገብርዎ? ካትራመ ይገብሩሉን እዮም፣ ሓመድ እዮም መድቢዶም ዝኸዱ። ሓንቲ ክረምቲ ተሕልፍን እያ። ምስ መፀት ነቲ ሓመድ መድሚዶሞ ዝነበሩ ኩዒቱ ኮዓዒቱ ውሒጅ እቲ መገዲ መኪና ከምዘይሕልፍ እዩ ዝገብሮ። ሕጂ ነቲ መገዲ ንኸተውፅእ ዘፍረስካዮ ኣእዋምን ዝኮዓትካዮ ዘምፃእካዮ ፍግረ መሬትን እሞ ከዓ ሓንቲ ክረምቲ ዘየሕልፍ ፅርግያ ንክትሰርሕ፣ እዚ እውን ነቲ ዓዲ ብጣዕሚ መብረሲ ኮይኑ ዘሎ። ኣነ ካብ ኤርትራ ወፅየ ድሕሪ 15 ዓመት ምስ ተመለስኩስ፣ ክዓቢ ከለኹ ከም ጓሳ ብገረብ ተሸፊኑ ማዕረ ኣብኡ ዘለዋ ኣጣል ይኹን ኣባጊዕ ክትሪአሉ ዘይትኽእል ሽፉን ዝነበረ፣ ድሕሪ 15 ዓመት ምስ ተመለስኩ ጥርሑ ፀኒሕኒ፣ ጥርሑ ኦም ዝበሃል ዘይብሉ። ስለዚ ከምዚ ዝመሰለ ዕንወት ናይ መሬት እውን ኣለና። እዚ ንኣእማን ከተውፅእ ኢልካ ዝኩዓት ፅርግያ ምስራሕ ፅቡቅ እዩ፣ ግን ነቲ ፅርግያ ነባሪ ክንዲ ዝኸውን ፅቡቅ ገይሩ ብመደብ ክንዲ ዝስራሕ ስቕ ኢልካ ሓመድ መድሚድካ ሓንቲ ክረምቲ ዘየሕልፍ ዝኩሉ ናይ መሬት ዕንወት ኣምፂእካ፣ እዚታት እውን ብዙሕ ኣሎ፣ ነዚ ሰንጋል ዝበሎ መሊሱ ዘጋንኖ ማለት እዩ። የቐንየልና ሰንጋል። ፕሮፌሰር ምስኣ ክስታይ፣ ዕደና ንሕና ኩሉ ግዜ እዚ ሓፀናዊ ዕደና ጥራሕ እዩ ዕደና ዝመስለና። ከምዚ ፕሮፌሰር ዝበሎ፣ ሲሚንቶ ፋብሪካ እንተርኢናዮሲ፣ ካብ ላይምስቶን እዩ ዝወፅእ። ላይምስቶን ኣብ ኤሪትራ ኣበይ ኣሎ እንድሕር ዳ ኢልካዮ፣ ቀርፃ ቀምጠ ዝበሃል ኣሎ፣ ጉራዕ ሓሊፍካ ዓቢ ጎቦ ንሱ መሊኡ እዩ ዘሎ። እቲ ዝበዝሐ ሪሶርስ ናይ ላይምስቶን ኣብኡ እዩ ዘሎ። ብድሕሪኡ ላይምስቶን ኣበይ ኣለና እንተ ደኣ ኢልና፣ ባፅዕ ኣከባቢ፣ ካብ ባፅዕ ንዓሰብ ክትኸይድ ከለካ ኮራል ሪፍስ እዮም። እዚኦም ክልቲኦም እዮም ንሲሚንቶ ዘገልግሉ ጥረ ነገራት። እዚኦም እዚኣቶም እቶም ቀንዲ ጥረ ነገራት ናይ ላይምስቶን ንብሎም። ሕጂ ዋላ እቲ ናይ በዓል ሲሚንቶ ፋብሪካ እንተ ደኣ ርኢናዮ፣ ነቲ ሓመድ ወሲዶም ናብ ሲሚንቶ ለዊጦም ናብቲ ዝነበሮ ዝመልስ የለን። ከምኡ ዝብል ሕጊ ዝበሃል ነገር የብልናን። ብጣዕሚ እዩ ዘሰንብደካ። እተን ዓንተወይ ዝበልናየን ምንጪ ናይ ሃብትና ሲ ሰብ፣ መሬት፣ ማይ እዩ እንዳበልና ከለና ንዐአን ዝሕዝ ነገር ኣይንገብርን። ዓዲ በርበረ ዝበሃል ኣላ ንኸረን ክትኸይድ ከለኻ፣ ሑፃ ስለ ዘለዋ ኢሎም ሲ ሊቸንሳ ተዋሂቡ ካብ ከረን በቃ መዓት ሰብ ጎቲቱ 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 ወሲድዎ። ኣብ መወዳእታስ ኣብ ዓዲ በርበረ ዝነበራ እተን ዒላታት ማይ ኩለን የብለንን ነፂፈን። ሕጂ ማይ ነፂፈናና ኢሎምና እንዳ ማይ ከለና ክነፅንዐን ኢልና ተኸድና ሲ ማይ እኮ ይዓቁር ከም ዝመዓቆር እዩ። እቲ ሑፃ መዕቆር ማይ እዩ ነይሩ። ኣይሃፍፍን እዩ። ሑፃ እንተልዩ ኣብቲ ውሽጡ ኮይኑ ንዓመት ሙሉእ እዩ ዝፀንሕ። ሕጂ ነቲ ሑፃ ፈቒዶምሎም፣ ነቲ ሑፃ ፈቒዶምሎም ኮንቸሴን እቶም ሃብታማት ኩሉ ወሲዶም። ኣብ መወዳእታ እተን ብፀጋምን ብየማንን ዝነበራ ዒላታት ማይ ስኢነን ነቒፀን ጠጠው ኢለን። ህዝቢ ማይ ምስታይ ስኢኑ፣ ጠለበጊዕ ማይ ምስታይ ስኢና። ሕጂ ትስንብድ ኢኻ። ኣብ ዓላ ከድና ሲ ኣብ ዓላ ቀደም ናይ እንታይ እዮም ዝብሎ ገንዘብ ዓላ ንዒላው ቀደም ውስናት እዮም ነይሮም። እቲ ማይ ስሒቦም ኣብ 5 ሜትሮ ኣብ 10 ሜትሮ ማይ ይረኽቡ ነይሮም። ጃርዲን ይገብሩ ነይሮም። ኣብ መወዳእታ በቃ ዘዝመፀ መሬት ኪድ ተፈቒዱልካ ኣሎ ኪድ ጃርጂን ግበር ኢሎሞ። ኣብ መወዳእታ ብምልእታ ኩላ እቲ ዓዲ ጃርጂን ኮይና። ዓመት ተእትወላ ምሽ ኣራንቺ ዲኻ ገለ ትሸይጥ፣ እተን ዝረኸብካየን ገንዘብ እታ ማይ ሽዑ ትውዳእ። እታ ትሕተ ባይታዊ ማይ ኩሉ ወሲድካየን ዲኻ ስሒብካየን ዲኻ እቲ ባይ ትሕታዊ ማይ ይኸይድ ይኸይድ ይኸይድ። ስለዚ ዓመት ዓመት ንስኻ ሸይጥካ ኣራንቺኻ እንደገና መፂኻ ክትኩዕት ኣለካ ነታ ማይ፣ እታ ማይ ክትረኽባ። ኣብ 5 ሜትሮ ዝርከብ ዝነበረ ኣነ ገዲፈያ ንኤርትራ ክወፅእ ከለኹ ኣብ 80 ኣብ 90 ኣብ 100 ሜትሮ በፂሑ ነይሩ። ሕጂ እንታይ እዮም ዝገብሩ ዘለዉ? ስለምንታይ ኢና ዘይንቋፃፀሮ? ክንደቲ ዝመፅእ ማይ ጥራሕ እኳ ኢና ከነውፅእ ዘለና ኢልካዮም ክሓስብ ዝኽእል ሰብ የለን። እቲ ዘላቂ ሳስቴይናብል ዝብል ማኔጅመንት ኮንሰፕት የብላን ሻዕብያ። እቲ ሕቶ ናይ መሬት መንገዲ ከዓ ኢልካና ፕሮፌሰር፣ እቲ መሬት ጠፊእዎም ኣይኮነን። መሬት መንገዲ ብዶዘራት ገይሮም ንሓንቲ ዓመት ጥራሕ ከም ተገልግል። እተን ዶዘራት ኩለን እተን ኩባንያታት መንገዲ ዝሰርሓ ናይ መን ምዃነን ትፈልጥ? ናይ ህግደፍ እየን። ናይ ህግደፍ ትካላት እንድየን ንዐአን ስራሕ ክፈጥሩለን እቲ መንግስቲ መንገዲ ስራሕ ኣብለን። እቲ መንገዲ ስራሕ ኣይስራሕ ዳሕራይ ኣይግድሶምን እዩ። ኣብ መወዳእታ ገንዘብ ካብ መንግስቲ ናብቲ ህግደፍ ከመይ ገይሩ ይኸይድ ጥራሕ እዩ። ንህግደፍ ንምህብታም እንድዩ። ህግደፍ ክትሰርሕ ክትሰርሕ ፀኒሓሲ ኣብ 2000 ዓመተ ምህረት ንኣታ ውሽጢ ሃገር ዝግብኣኪ ግብሪ ኣይከፈልክን ምስ ተባህለት እንታይ ኢላ መስለካ? ንሕና ንመንግስቲ ንእውዶ ይበዝሓና ካብ ንስኹም ትእውዶ። ዋ ከመይ ገይርኩም ምስ ተባህለ ዝኾነን ዘይኮነን ፀብፃብ ኣምፅኦም ከምኡ ገይሮም ዝሰርሕዎ። ርኢኻዮ ኣለኻ ካብ ባፅዕ ንዓሰብ ዝኸይድ መንገዲ ዝሰርሕዎ መዓት ገንዘብ መዓት ዘይተኣደነ ቢልዮናት እዮም ወሲዶም ካብ መንግስቲ ገንዘብ ናብ ህግደፍ ገንዘብ መታን ክኸይድ። እቲ ዝሰርሕ ከዓኒ ሃገራዊ ኣገልግሎት እዩ። ሕጂ ከመይ ጌርካ ትሰርቕ እዩ? ከመይ ጌርካ ካብ ናይ መንግስቲ ካዝና ናብ ናይ ህግደፍ ካዝና ተመሓላልፎ እዩ? ጠፊእዎም ሲ ኣይመስለንን። ኮነ ኢሎም ዝገበርዎ ስለ ዝኾነ ጥራሕ እዩ። ብዙሕ ኣይትገረም። ከምኡ ብዙሕ ዝገርመና ነገራት ክንርኢ ኢና ክብል ደልየ። እታ ናይ ዛራ ኩነታት ኣብ ምንታይ ኣሎ ትብል? ናይ ዛራ ኣነ ናይ ዛራ ኣነ ዝፈልጣ ኣነ ክወፅእ ከለኹ እቲ መፅናዕቲ ኩሉ ተወዲኡ ናይ ማይኒንግ ላይሰንስ ኣብ ዝወሃበሉ ደረጃ እዩ ነይሩ። እታ ናይ ዛራ ን5 ዓመት እያ። 1 ሚልዮን ኦንስ እዩ ነይርዋ። 1 ሚልዮን ኦንስ ወርቂ ዘለዋ ቦታ እያ ማለት እያ። ናብ ኣነ ክሳዕ ዝፈልጣ ናይ 5 ዓመት፣ ን5 ዓመት ጥራሕ እያ ተገልግል። ብድሕረይ ማሽነሪ ይኣቱ ከም ዝነበረ ፈሊጠ፣ ግን ኣነ ወፅየ ስለ ዝነበርኩ ሕጂ ዝፈልጦ ነገር የብለይን። ግን ይካየድ ከም ዘሎ እቲ ስራሕ ሎም ዓመት ይኹን ዓሚ ናብ መሸጣ ገጾም ዳርጋ ይሰጋገሩ ከም ዘለዉ እየ ዘለና ሓበሬታ። ካብዚ ንላዕሊ ዝተማልአ ሓበሬታ የብለይን። ንኻልእ ግዜ ሓቲተ ግን ክሕብር ቃል ይኣቱ። ጸገም የለን፣ ክፍለጥ ዝኽእል ስለ ዝኾነ ስለ ዘይተገደስኩሉ ጥራሕ ይምበር። ኦኬ፣ የቐንየልና። ናብ ትቕፅል ሕቶ እምበኣር ክንሰግር ናብ ፕሮፌሰር ኪዳነ። ቀጠልያ ጓሓፍ ዘይብሉ ዕደና፣ green mining of zero waste mining ማለት እንታይ ማለት እዩ? ብኸመይ ከ ይረጋገፅ? እወ፣ እዚ ኣብዛ ዝሓለፈት ሕቶ ክንምልሾ ዝፀናሕና፣ እቲ ማዕድን ንኸተውፅእ ናይ ኢንቫይሮንመንት፣ ናይ ኣየር፣ ናይ ማይ፣ ናይ መሬት ብከና ከም ዘሎ ፅቡቅ ገይሩ ሰንጋላ ረዲእና እዩ። ሕጂ እዚ ግሪን ማይኒንግ ዝበሃል እንታይ ማለት እዩ? ነዚ ብከናታት እዚ ተቋፃፂሩ ዝኸይድ ናይ ማዕድናዊ ዕደናታት ማለት እዩ። ከመይ ጌርካ ኢኻ ነዚ ብከናታት ዝበልናዮ ናይ ኣየርን ናይ ማይን ናይ መሬትን ሲ ተቋፃፂርካ፣ ከምዚ ክሊን ኤነርጂ ዝበሃል ክሊን ዝኾነ ማይኒንግ ከመይ ጌርካ ትገብር እዩ እቲ ግሪን ማይኒንግ ዝበሃል። እዚ ከዓ እንታይ ኢኻ ትገብሮ? መሰረቱ ናይ ቴክኖሎጂ ክስታይ ኣለዎ። ቴክኖሎጂ ክሕግዘካ ክእል እዩ ብፅፉፍ ዝበለ ብዙሕ ኬሚካልስ ኣምሊጡ ናብ ማይን ናብ መሬትን ዘይሓልፈሉ። ከምቲ ሰንጋል ከረዳእና ዝፀንሐ፣ ማዕድን ናይ በዓል ጎልድ፣ ወርቂ፣ ኮፐር፣ እዚ ብዙሕ ዶረናታት ዘለዎ እዩ። ነዚ ዶረናታት እዚ ናብ ሰብ ዝነብሮ ቦታታት ንኸይከይድ፣ ናብ ከተማታት ንኸይኣቱ፣ እንተ ቀፂሉ፣ ማዕድናት ናይ ኤርትራ ካብ ከተማታት፣ ካብ በዓል ኣስመራ እውን ርሑቕ ኣይኮነን። እቲ ዶረናታት ኣስመራ ክበፅሕ ይኽእል እዩ። እዚታት ሲ ከመይ ጌርካ ትቋፃፀሮ? እንታይ ዓይነት ቴክኖሎጂ ጌርካ ኢኻ ናብ ግሪን ማይኒንግ ትልውጦ እዩ እቲ ነገር። እዚ ኣብ ምብዕባል ዘሎ እዩ እምበር ስጋብ ሕጂ ነዚ ዝረኣናዮ ናይ ኢንቫይሮንመንታል ዳሜጅ ብምሉእ ብምሉእ ዝቋፃፀር ግሪን ማይኒንግ ዝበሃል ስጋብ ሕጂ የለን። ግን እቲ ጉዕዞ ናብኡ ገፁ እዩ እንተተኻኢሉ፣ እቲ ቴክኖሎጂ እንድሕሪ ኣማዕቢሉ ማለት እዩ። ገለ ገለ ምሁራት ዝብሉ እንታይ ኣለዉ? ፈፂምካ ንማዕድን ሲ ምግዳፉ ከማን ይሓይሽ ዝብሉ ኣለዉ። ንኣብነት ሕጂ ናይ በዓል ናይጀርያ ብዙሕ ካብ ኦይል ብዙሕ ሃብቲ እየን ዝረኽባ ነይረን፣ ግን እቲ ምፅኦሞ ዘለዉ ጉድኣት ኣብቲ ናይጀር ደልታ ዝቕመጡ ሰባት ናይቲ ባሕሪ ምብልሻው፣ እሞ ዓሳ ገፊፉ ክበልዕ ዘይምኽኣሉ እቲ ሰብ፣ ዝሰትዮ ማይ ኩሉ ተበኪኑ፣ ጥዕንኡ እቲ ህዝቢ ዝጉድኣሉ። እዚ ናይ በዓል ኮፐር ገለመለ ከዓ ካብኡ ዝመፅእ ፈሳሲ ወይ ብውሒጅ ወይ ብገለ ነቲ መሬት እውን ይብክኖ እዩ። እቲ መሬት ተተበኪኑ ከዓ ክፈሪ እውን ኣይክእልን እዩ። ስለዚ ነዚ ኩሉ ብክናታት እዚ ተቋፃፂርካ እንተኽኢልካ፣ እቲ ትገብሮ ዕደናታት ግሪን ማይኒንግ ክበሃል ይከኣል። ግን ኣነ ክሳብ ዝፈልጦ ስጋብ ሕጂ ኣብ ዓወት ዝበፅሐ ነገር ኣይኮነን። ኣብ ፕሮሰስ ዘሎ እዩ። ምናልባት ይከኣል እዩ ክትቆፃፀሮ ዝበሃል ክስታይ ኣሎ። ገሊኦም ከዓ ነቲ ቁፅፅር ብዝሓሸ ዝቆፃፀርዎ እዞም ምዕቡላት ሃገራት ንኣብነት ሕጂ ካብ ሃገራት ኣፍሪቃ ዝበለፀ ይቆፃፀርዎ። ኣብ በዓል ኣብ ኣፍሪቃ ነቲ ዝኳዓትኳዮ ጉድጓድ ከማን ኣይዓብስዎን እዮም። ምክንያቱ እተን ኩባንያታት ኩለን ናይ ወፃኢ እየን። ቁፅፅር ብመንግስትታት ዝመፅእ ፅቡቅ ቁፅፅር የለን። ስለዚ ኩዒቶም እታ ወርቂ ምስ ተወድአት ጠንጢኖሞ ዝኸዱ ብጉድጓድ እውን ብዙሕ እዩ ኣብ ኣፍሪቃ። ኣብ ምዕራባውያን ሃገራት ግን እቲ ናይ መንግስቲ ቁፅፅር ሓዊስካ እቲ ዝግበር፣ እቲ ዝኽተል ዕንወት ናይቲ መሬት ብመጠኑ ይቆፃፀርዎ እዮም። ስለዚ ናብ ግሪን ገፁ እንዳኸደ እዩ ዘሎ ክትብል ትኽእል። ግን ብመሰረቱ እታ ግሪን ማይኒንግ ትበሃል ኣብ ቴክኖሎጂ፣ ኣብ ምዕባለ ቴክኖሎጂ ዝተመርኮሰት እያ። ስጋብ ሕጂ ግን ፍፁም ቁፅፅር ናይ እዚ ኩሉ ብከናታት ቁፅፅር ዝገብር ግሪን ማይኒንግ ዝበሃል ዕዉት ዝኾነ፣ ኣይ ቲንክ ኣብ ብዙሓት ሃገራት ኣይበፅሐን። ኣብ ኣፍሪቃ ኣሎ ክብል ኣይክእልን እየ። ሕልፊ ብሕልፊ ብኣፍሪቃ። ተወሳኺ ርእይቶ ዝህልወካ በዓል ሰንጋ? እወ፣ ንእሽተይ ክምልኣላ፣ ዳርጋ ፕሮፌሰር ክስታይ ገይርዋ እንድዩ። እንታይ እያ፣ 100% ዋላ ከተምፅኦ እንተዘይክኢልካ፣ ኣዚኻ ግን ክትንክዮ ክትክእል ኣለካ። እዚኣ እያ እታ ነጥቢ። ዝኾነ ዓይነት ኣብ ልዕሊ ሰብ፣ ኣብ ልዕሊ እንስሳ፣ ኣብ ልዕሊ ተፈጥሮ ጉድኣት ከብፅሕ የብሉን። ጉድኣት ዘብፅሕ እንተ ደኣ ኮይኑ ነቲ ቀፃሊ ዝበሃል ምዕባለ ይዕንቅፎ እዩ። ምክንያቱ ሰብን ማይን መሬትን እዮም እቶም መሰረት ናይ ምንጪ ናይ ሃብቲ ንብሎም ዘለና። ነዞም ክልቲኦም ኣብ ዋጋ ዕዳጋ ዘእቱ ማዕድን ይትረፈና ክትብል ክትክእል ኣለካ። እሳ እያ እታ ብዙሕ ሃገራት ይትረፈና ዳርጋ ምባል እዮም ክበፅሑ ደልዮም። ዚሮ ማይኒንግ፣ እዚ ዚሮ ዌስት ማይኒንግ እንተዘይኮይኑስ እንተተረፈና ይሓይሽ። ካብ ጥቕሙ ጉድኣቱ ጥራሕ እዩ። ስለዚ ናይ ኮስት ቤነፊት ኣናሊሲስ ጉዳይ እዩ። ግን ኣፀቢቕካ ክተጉድሎ ከም ትኽእል ግን ይተኣማመን እየ። ኣብዚ ናይ ዛራ፣ ኣብዚ ናይ ቢሻ ዝገበርናዮ መፅናዕቲ ከም ዝተዓዘብክዎ፣ ጥንቃቐ የድሊ። እቲ መንግስቲ ናይ ብሓቂ ንህዝቢ ዝሓሲ ዝሓሊ እንተ ደኣ ኮይኑ፣ ገንዘብ ኣለዎ። ብዙሓት እንድሕሪ ጠቢቕካ ሒዝካዮም፣ መኽሰቦም ከዓኒ ስለ ዝጎድል ገገዲፎምኻ እዮም ዝኸዱ። ንባዕሎም ንሳቶም ይትረፉ እምበር ንስኻ እቲ ሕግታትካ ግን ጥቡቕ ክኸውን ክኽእል ኣለዎ። ብዝተኻእለ መጠን ዝተሓተ ሃስያ ዘለዎ ዕደና ጥራሕ ኢና ክንፈቅድ ዘለና። እዚ ኣይዋፅኣናን ኢሎም ዝገድፍዎ እንተኮይኖም እንተተረፈ ይሓይሽ። ምክንያቱ ነቲ ዘላቂ ምዕባለና ዝሃሲ ስለ ዝኾነ እያ። ንእግረ መንገደይ፣ ኣብዚ ነቲ ኣሉታዊ ሃስያ ናተን እዘን ኩባንያታት ብዙሕ ግዜ ዝገብራ እንታይ እየን? ዕደና ገይረን ገይረን ሃዲመን እየን ዝኸዳ። ኣብ ሓፂር ግዜ ዘይትሪኦ ኢምፓክት ኣሎ። ኣብ ኣፍሪቃ ሃገር ሕጂ ከምኡ እዩ ኮይኑ ዘሎ። እቲ ንኣብነት ብከላታት እንተጋጢሙ ድሕሪ 15 ዓመት፣ ድሕሪ 20 ዓመት እዩ እቲ ሰብ ዝሓምም። ብካንሰር ሓሚሞም ገለመለ በሃል ሽዑ፣ ዕደና ዝፈጠሮ ይበሃል። ንሳተን ኦልሬዲ ጠፊአን ከይደን ኣድራሽአን ለዊጠን እውን ኣለዋ። ሕጂ እቲ መንግስቲ ልክዕ ከምዚ ንብረት ምትሓዝ ካዴስትራል ዝበሃል ሕጂ መፂኡ ዘሎ እንታይ እዩ? ኣካውንታቢሊቲ ንዕኦም ምግባር። ኣብ ዝኾነ እዋን ጉድለት እንተ ደኣ ተረኺቡ ካብ ዘላታ እታ ኩባንያ ተንጠልጢላ ክትሕተተሉ ትኽእል ናይ ካደስትራል ሲስተም ከተተኣታቱ ክትክእል ኣለካ። ካደስትራል ሲስተም እንተልዩኳ እቲ መንግስቲ ምስቶም ኩባንያታት ኮይኑ ተሻሪኹ ከጥፍኦ እዩ። ግን እቲ ሲስተም እንተ ደኣ ኣልዩኳ ግን ይፀንሕ። ጥልያን ዝሰርሖ ናይ ቀደም እኳ እዩ። ዲዛይናት እዚ ናይ ንብረት ናይ ኣባይቲ ኣብ ኣስመራ ኣብተን ዓበይቲ ከተማታትና ካዲስትራል ተባሂሉ ካብ መን ተሓላሊፋ እታ ገዛ ናይ መን ነይራ እንዳ ኩሉ ታሪክ ዝኾነ ስኑድ ትሕዝ። ስለዚ ከምኡ ዓይነት እንተ ደኣ ጌርካ ብዝተኻእለ መጠን ከዓ እቲ ሬጉሌሽን ናትካ እንተ ደኣ ኣመሓይሽካዮ ኣብ ትግባርኡ ከዓ ሰሪሕካሉ፣ ውሑድ ሃስያ ክህሉ ይኽእል እዩ። ሃስያ ኣብ ዝተረኽበሉ እዋን ከዓኒ ካብ ዘላቶ ኮይና እታ ኩባንያ ትኽሰሰሉ ኩነታት ክትፈጥር ትኽእል ኢኻ እሞ እዚ ናይ ካዴስትራል ዝብልን እዚ ስትሪክት ዝኾነ ናይ ሬጉሌሽን ምግባርን ሲ ሓጋዚ እዩ፣ ናብኡ ገፁ ክወስደካ ይኽእል እዩ ምበልኩ። እተን ትካላት ኣይፈትዋን እየን፣ መኽሰበን ይጎድለን እዩ። ግን ንህዝብን ሃገርን ይሓስብ እየ ዝብል ግን ንዕኡ ጥራሕ እዩ ከተግብር ዘለዎ። ስለዚ ከም ዕላማ ጌርካ ግን እቲ ዚሮ ማይኒንግ ክትወስዶ ክትክእል ኣለካ። ከም ዕላማ ጌርካ ግን ክትሰርሓሉ ክትክእል ኣለካ። ኣረ፣ ወዲእናዮ ንሳ ምስለኒ። ኦኬ፣ ናብ ዝቕፅል እምበኣር ክንከይድ ኣለና።